سلام تخاتاتلتي تقرنيا ديلي نلوم عنتخا على تاوزينا حزنا لكم متسينا لنا مجمرتا بقندنات بتاتو جمر إيطوبيا حتو أفدقك أيح بحري مخنين فتحاون مخانو أبي دقيمو أرقاقيتو أب تقراي بزعبات هزبي زقطع قتلت كلتا أوالد بوليس مقلت إهيبو سمين كوريا زتخل كلا ميسايل توكيسا زرزراتو قداماي منيستر أبي أحمد نإيطوبيا بحيلي كورا زخل أكال يلن انت متي دما نممكات اخول عقمل لنا خبل تزاريبو ام مغلطيو بزعبا ايرتران اف دقق ايح بحرون تزاريبو اتي قداماي منيستر كمزيلو زتزاربه بحموس 31 تقمتي 2024 اب ابالات بايتو وكلت حزبي نزتلعلو حطوتات ملسن مبرهن اب زهبلو اوانيو ابتي وعلا كاب زتساتفو ابالات بيت مخري نابتي قداماي منيستر حطو قربو عدل رخيبهم نيروم ازوم ابالات مس سلامن دحننتن قطبان ديبلوماسن اتهاجر زت اساسرو حطوتاتيوم العلم كم وترو قداماي منيستر ملسون مبرهيون ابكل تكفافيلو نابالات بايتو اقربو قداماي منيستر ابي ابتي عتب زبل ملاشو كالوت هاجرات ني ايطوبيا كورا يخلاين زبل سكفتاتات زلووم سبات كم زلو بمغلات نتصتتات زملكت سفيح مبرهي هيبو لومي نإيطوبيا بحيلي كور زخل أكال يلن انت متي دوما نممكات أخول عغمل لنا كفتت سلزنبرنا كاب دقة انقوزهم زنبرنا أطورات بعلنا كان في الرجميرنا لنا سبات عين تنكفنينا انت تنكفومنا كن عين محرومن زفر رحيبلنا نكبل آتنكعو أبالات بيت مخري مسورار بقات تازد تححز حطون سقاتنوكوا انت زي العلو اتي قداماي منيستر جن ايت الشاقلو زخونه ورار انت متيو احفرنا كن مسوينا نزخونه سب جن قديمنا عين تنكفنينا قبل تسمعو كابزي بتوساخي ابي مس صوماليا ايرتران تفاسس اباين زت اساسورو قدات عملكيتو مبرهي هيبو ابي ايطوبيا مس صومالي لاند دحر زفصمتو سممع ايطوبيا مريت صوماليا كتوسر تسمامي عزبل تراختات كفتري تفتينو نحمس عمت وعل كراينا فريمنا نحمس عمت ليز مريت بخميو مريت ممنطال زخون كبل تزاريبو اتي ابز حلف عمتات امونغو ايطوبيان صومالي لاند زتبصحه ودب ناي مركاب سممع نصوماليا زقطع خوينو امونغو ان زتنح ركبات حرفيفو يركب اتي وطري كاب كلتين هاجرات حليفو كم بعل قبطي زامسلا مس ايطوبيا مسححاب زلون هاجرات قوتيتو زمت اجندا خوينو مهلاو يفلات ابز حلفه ورحي مرحتي قبطين صوماليان ايرتران ابسمران ايطوبيا زنطاطر مخانو زتنگرلو سلوساوي سممع مفرامم يذكر ابي ام مبرهيو مس صوماليا زخونه كالا اجندا يبلنان اجندانا قطبانان حزبنان ان عبي منطو ترايو عبيتي سلازخونا نحنا انت فريسنا كلكم كطفيكم زبليو حطنايلو قداماي منيستر ابي دحري مواج ناطنت ايرترا نلعلي 13 عامتات ودب البو خوينا زصنحت ኢትዮጵያ بقيح بحري موطي افدغ كلوا قدني زبل مرغصيو دغيمو አረጋጊጽሎ ኢትዮጵያ بزعبا افدغ بحري نقزيبل هاجراو ربحا حتو አለዋ ናብ ቀይሕ بحري موطي سلاماو መንገዲ ከም ዘድልያ ጻውዒትና ዓለም ትሰሚዓ ዘላ ኣብዚ ጉዳይ ንዋዘ ዘለና መሲሉ ዝስምዖ ወይ ድማ ዕሽሽ እንብሎ ዝመሰሎ እንተሎ ጌጋዩ በመባል መሊሱ መርገጺ ናይቲ ሒዝዎ ዘሎ መንግስቲ ኣስሚሩሉሎ ኣብ ትግራይ ዝተፈጸመ ሞት ክልተ መንእስያት ኣዋልድ ኣብ ህዝቢ ዓብስም ባደን ቁጥዕን ፈጢሩ ይርከብ ኣብ ከተማ መቐለ ሓንቲ ሓበን የማነ ዝተባህለት መንእሰይ ኣብ ሓደ ሆቴል በኣፍቃሪኣ ብኻራ ተወጊኣ ከም ዝተቀትለት ፖሊስ ኣረጋጊጽሎ بخالق وجنون عم مبرق تجراي كبابي كتما عد جرات حنتي من اسي بالسنكي زوردات صوتاوي متقعتي رئيسة قتلت فتيمة تباهيلو بتي عم مغلد تفتمه جبن زترتر والكسب يهدن كمزلو بوليس حبي رومالو سنة سرعت كبري نايتا ابن سنتا بزس كحك حق جباب زتقتلت حبن كم زتفتمه افليتو سامراوي تبهال من السيون عبزوبا مبرق كوخوب تبح عبز بهال عدي بحدا من السي دحر معماتا بقوهي ناب كلاي بمتاو رسا قتلت كم زفت امت بوليس اتكبابي حبيرو
ብዛዕባቲ ኣብ ልዕሊኣ ነቲ ገበን ዝፈጸመ ዝርዝር ሓበሬታ ብምግዳፍ እቲ ውልቀ ሰብ ኣብ ቀይዲ ኣትዩ ከም ዘለውን ፖሊስ ገሊጹ ኣሎ። መርመራ ሬሳ ኣብ ሆስፒታል ዓይደር መቐለ ይግበር ከም ዘሎን ፖሊስ ውጽኢቱ ይጽበዩ ከም ዘለውን ሓላፊ ቤት ጽሕፈት ፖሊስ ዞባ ምብራቕ ትግራይ ኮማንደር ሙሉ ብርሃን ካሕሳይ ገሊጹ ኣሎ። ቅድሚ 2 ሰሙን ኣቢሉውን ሓንቲ መርዓት ኣብ ከተማ ውቕሮ ብምቕታላ ንብዙሓት ኣሰንቢድ እዩ። እታ ሊድያ ዓለም ዝተባህለት መርዓት ብሓድሽ በዓል ቤታ ተሓኒቓ ከም ዝተቐትለት ይግለጽ። እቶም መርዓውቲ እንታይ ከም ዘጋጠሞም ብዝርዝር ንምፍላጥ መርመራ ይካየድ ከም ዘሎ ዝገለጸ ፖሊስ ዛጊት ብዝተረኸበ ሓበሬታ ግን መርዓዊ ብርሃነ ገብረ ጨርቆስ ቃል ኪዳን ምስ ኣሰሩ ኣብ 4ይ መዓልቶም ኣብ ሕጽኖት እንከለዉ ንሊድያ ለይቲ ሓኒቑ ከም ዝቐተላን ተጠርጣሪ ባዕሉ ኢዱ ንፖሊስ ከም ዝሃበን ምሕባሩ ይዝከር። ኣብዚ ቀረባ እዋናት ኣብ ልዕሊ ደቂ ኣንስትዮ ዝፍጸም ዘሎ ዘስካሕክሕ ጾታዊ ዓመፅን ቅትለትን ዓብይ ቅልውላው ኮይኑ ይርከብ ኣሎ። ሰሜን ኮርያ ኣህጉራት ዝሳገር ኩልኩል ፕላስቲክ ሚሳይል ከም ዝተኮሰት ደቡብ ኮርያን ጃፓንን ገሊፀን። እቲ ኣብ ጫፍ ሰሜናዊ ማያት ቅድሚ ምውዳቑ ን86 ደቃይቕ ኣብ ኣየር ዝጸንሐ ሚሳይል ብመጠን ዝተወንጨፎ ርሕቀት ክብረ ወሰን ዝሓዘ ኮይኑ ኣሎ። ክሳብ 7000 ኪሎ ሜትር 4350 ሚሳይል ብራኸ ዝተወንጨፈ እዚ ሚሳይል ንጎድኒ እንተዝውንጨፍ ተወሳኺ ርሕቀት ምሸፈነ ነይሩ። ብሓሙስ 31 ጥቅምቲ 2024 ዝተፈጸመ ምውንጫፍ ንገደብ ሕቡራት ሃገራት ዝጥሕስ ኮይኑ ኣብ መንጎ ክልቲአን ኮርያታት ዝጸንሐ ጽቡቕ ዘይኮነ ዝምድናታት ብዝያዳ እናተበላሸወ ኣብ ዝመጸሉ ዘሎ እዋን ዝተኻየደ እዩ። ደቡብ ኮርያውን ሰሜን ኮርያ እቲ ኣብ 5 ሕዳር ዝካየድ ፕሬዚደንታዊ ምርጫ ኣሜሪካ ኣብ ዝቐረበሉ እዋን ነቲ ኣህጉራት ዝሳገር ፕላስቲካዊ ሚሳይል ክትውንጭፍ ትዳሎ ከም ዘላ ኣጠንቂቓ ነይራ። ሚኒስትሪ ምክልኻል ደቡብ ኮርያ ነቲ ፈተነ ናብ ንርሕቀት ይኹን ንላዕሊ ዝትኮስ ኣጽዋር ንምምዕባል ዝዓለመ ምዃኑ ገሊጹ። መራሒ ሰሜን ኮርያ ኪም ዮንግ ኡን ኣብ ተመሳሳሊ መዓልቲ ብመንግስታዊ ማዕከናት ዜና ኣብ ዝሃቦ መግለጺ እቲ ምውንጫፍ ንጸላእትና ግብረ መልሲ ንምሃብ ዘለና ድሌት ዘርእዩ ብምባል ግቡእ ወተሃደራዊ ስጉምቲ ከም ዝኾነ እውን ሓቢሩ። ኪም ወሲኹ ሰሜን ኮርያ ኒዩክለራዊ ዓቕምታታ ንምድልዳል እትኸዶ ኣካይዳ ፈጺማ ከም ዘይትቕይሮ የረጋግጽ ኢሉ። ኣሜሪካ ነቲ ብሓሙስ ዝተፈጸመ ምውንጫፍ ንብዙሓት ውሳነታት ባይቶ ጸጥታ ሕቡራት ሃገራት ብግልጺ ዝጠሓሰ ክትብል ገሊጻቶ። ወሃቢ ቃል ባይቶ ሃገራት ድሕንነት ዋይት ሃውስ ሾን ሳቨት ኣብ ዝሃቦ መግለጺ ሰሜን ኮርያ ልዕሊ ዝሓሸ መነባብሮ ህዝባ ነቲ ዘይሕጋዊ ኣጽዋር ጃምላዊ ዕንወትን መደባት ፕላስቲክ ሚሳይላትን ቀዳምነት ብምሃብ ከም እትቕጽል ጥራዩ ዘርኢሉ። ደቡብ ኮርያ ነዚ ምውንጫፍ ምላሽ ንምሃብ ኣብ ልዕሊ ሰሜን ሓድሽ እገዳ ክትገብር ምዃና ገሊጻላ። ዋና ጸሓፊ ሕቡራት ሃገራት አንቶኒዮ ጉተረዝ እውን ነቲ ፍጻመ ብምኹናን ንጹር ምትሓስ ኣገደስቲ ውሳነታት ባይቶ ጸጥታዩ ምባሉ ወሃቢ ቃል ሓቢሩ። ቀዲማ ጎረቤት ሃገር ዝኾነት ቻይና ትክፍቲ ገሊጻ ነይራ። ፒዮንግያንግ ኣብ ታሕሳስ 2023 ንገደባት ሕቡራት ሃገራት ብምትሓስ ነዊሕ ዝውንጨፍ ኣህጉራዊ ፕላስቲክ ሚሳይል ንመወዳእታ ግዜ ወንጭፋ ነይራ። ሽዑ እቲ ሚሳይል ን73 ደቃይቕ ኣብ ዝጸንሐ ጉዕዝኡ ኣስታት 1000 ኪሎ ሜትር ሸፊኑ። እቲ ምውንጫፍ ዓቕምታት ሚሳይላት ንምዕባይ ዝዓለመ ምዃኑ ክኢላታት ሰሜን ኮርያ ይኣምኑ። ፒዮንግያንግ ዋላ ዝዓበየን ዝኸበደን ተተኳሲ እንተተሰኪሙ ናብ መሬት ኣሜሪካ በፂሖም ክሃርሙ ዝኽእሉ ሚሳይላት ከተማዕብል ጸኒሓያ ክብል ኣብ ዩኒቨርሲቲ ሰሜን ኮርያ ተሓጋጋዚ ፕሮፌሰር ኪም ዶንግ ዩፕ ገሊጹ። ጎረቤት ሃገር ጃፓን ነቲ ብሓሙስ ዝተፈጸመ ምውንጫፍ ትከታተሎ ከም ዘላ ሓቢራላ። ሰበስልጣን ደቡብ ኮርያን ኣሜሪካን ድሕርቲ ምትኳስ ዝተራኸቡ ኮይኖም ተሪርን ዝተፈላለየን ስጉምትታት ምላሽ ክወስዱ ከም ዝተሰማምዑ ሰራዊት ደቡብ ኮርያ ኣብ ዘውፅኦ መግለጺ ኣፍሊጡ። ወሲኹ ድማ ንጉዳይ ፕላስቲክ ሚሳይላት ሰሜን ኮርያ ዝምልከት ሓበሬታ ምስ ሰበስልጣን ኣሜሪካን ጃፓንን ብቐረባ ኣብ እንለዋወጠሉ ዘለና እዋን ሰራዊትና እውን ሙሉእ ድልውነት ዓቂቡሎ ኢሉ።
እዚ በሐሙስ ዝተኻየደ መውንጫፍ አህጉራት ዝሳገር ሚሳይል ሰሜን ኮርያ ንኩናት ቭላድሚር ፑቲን ንምድጋፍ ናብ ሩስያ ሰራዊት ሰዲዳ ዝብል ክስታት ካብ ደቡብ ኮርያን አሜሪካን ድሕሪ ምቕራቦም እዩ። ፔንታጎን ምክልኻል አሜሪካ ኣስታት 10,000 ወተሃደራት ሰሜን ኮርያ ኣብ ምብራቃዊ ሩስያ ንኽስልጥኑ ከም ዝተዋፈሩ ይግምት። ውሕድ ቁፅሪ ዘለዎም ወተሃደራት ኣብ ምዕራብ ሩስያ ናብ እትርከብ ኩርስክ ከም ዝተለኣኹን ካልኦት ኣሽሓት ኣብ መንገዲ ከም ዘለውን አሜሪካ ኣብ መጀመርታ ናይዚ ሰሙን ገሊፃ ነይራ። ህላወ ሰራዊት ሰሜን ኮርያ ኣብ ሩስያ እቲ ኣብ መንጎ ፑቲንን ኪምን ዘሎ ርክብ እናዓመቐ ብምምጽኡ ዝፍጠር ስክፍታታት ዘሐይል ኮይኑሎ። ፒዮንግያንግን መስኮን ግን ነዚ ክስታት ኣየረጋገፃን ወይ ኣይነፀጋን።